ሰራሕተኛታት ማሕበራዊ ረድኤት ትግራይ ኣብ ወረዳ ደጉዓ ተንቤን ጣብያ ልምዓት ንዝርከቡ ዓቕሚ ዘይብሎም ሓረስቶት ወፍሪ ዓፂድ ዘሳለጡ እንትኾን እቲ ሓገዝ ኣጠናኺሮም ከም ዝቕፅልሉ ተዛሪቦም። ተፀገሙ ሓረስቶት ቅድሚ ሕዚ ኣብ ተልነበሮም እኽሊ ተወሲዱ ጥራም እዮም ቀሪም ዘለዉ። ሕዚ ከዓ እቲ ዝበፅሐ እኽሊ ከይተዓፀደ ከይቐሪ ዓፂድና ያው ምህርቲ ኣእትዮም ቢያንስ ዝትበሎ ናጥሜት ሓደጋ ንእሽተይ ክቃል ዶ ይኮን ካብ ልብል እዩ። ብተፈጥሮ ናይ ዝናብ ከስዕብ ስለ ዝኽእል ኣብቲ ካልእ ካሊእ እውን ንሎምዓት ጥራሕ ዘይኮነስ ንኩሉ ግዜ መዓልቲ ገይሮም ናይ ካልእ ካሊእ እውን ክእረም ከም ዘለዎ ክንመፅእ ኣለና እየ ዝብል ኣነ ካልእ ሕብረተሰብን ብኡ መጠን ናብ ኩሉ ሕብረተሰብ ክባፅሕ ኣለዎ። ብዝተገበረሎም ሓገዝ ዝተሓገሱ ሓረስቶትታ ጣብያ ብግዲኦም ዝባፅሑ ዝራእቲ ብእዋኑ ብምእካብ ናብ ቆፎ ሓረስታይ ንክኣትው ካልኦት እውን ኣሰር ዝሰናይ ተግባር ክስዕቡ ይግባእ ኢሎም ክኽተተሉ እንበጣ ተለመፀ ማይ ተለመፀ ኢሎም ዝራድእዎ ኣለው ዝፅጉም ብጣዕሚ ዓብየ ተሓጓስ ኣለና። ሽዱሽተ ማኪና መፅአን ምዕፃድ ኣብ ጣብያ ልምዓት ኣድንቁሎ ድንግፅኒ ኣንተ ብጣዕሚ ተሓጓሰ ወሰን የውሉ ሓደ ንዞም ድኸም ንበሉ ምዕፃድ መድሃንያ መሬት ብሰማይ ጥቕሚ ኩለና ይሃበና። ኣብ ማሕበራዊ ረድኤት ትግራይ ዳይረክቶሬት ዳይሬክተር ሕርሻን ሃፍቲ ተፈጥሮን ኣይተ ደስታ ገብረ ሚካኤል ዓቕሚ ንዘይብሎም ሓረስቶት ብምሕጋዝ ዝበፅሑ ዝራእቲ ብእዋኑ ምእካብ ኣብዚ ሕዚ እዋን ቀዳምነት ክወሃቦ ዝግባእ ስራሕ ከም ዝኾነ ገሊፆም። ኣብዚ ሕዚ እዋን ያው ከም ንሪኦ ኣለና እቲ ወቅቲ እውን ይኸይደ ኣሎ ዝናብ እውን ይመፅእ ኣሎ እዩ ናይ ንበጣ ጉዳይ እውን ከም ስትል ከም ሓደጋ እዩ እና እዚኦም ብዙሓት ፅጉማት ገባራት ደቂ ኣንስትዮ ወለዲ ዓበይቲ ናይ ጉልበት ሕፅረት ዘለዎም ገዛውቲ ስድራ ስለ ዘለዉ ማለት እውን ከም ክምት ካልኦት ቢሮታት ዝገብርዎ ዘለዉ ነቲ ህዝቢ ነቲ ከምዚኦም ዘሉ ፅጉማት ንምሕጋዝ ብጉልበቱ በተለይ ብክነት ከይህሉ ኩሉ ክረባረብ ከም ዘለዎ እዩ። ኩሎም ቢሮታት ካብቲ ቢሮ ንላዕሊ ቅድሚያ እትህቦ ስራሕ እዩ ኣብዚ ዘሎ። ኣብ ወረዳ ደጉዓ ተንቤን ኣመሓዳሪ ጣብያ ልምዓት ኣይተ ገብረ ኪሮስ ተስፋይ ሰራሕተኛታት ማሕበር ረድኤት ትግራይ ዝገበርዎ ደገፍ ብምምስጋን ጥሜት ንምክልኻል ሕብረተሰብ ዝረኽቦ ምህርቲ ብኣግባቡ ክሕዝን ክጥቀምን ከም ዝግባእ ኣተሓሳሲቦም። እዞም ፅጉማት እዚኣቶም ብዙሓት ፅጉማት እዮም ብርክት ዝበሉ እዩ ተሓጊዝና ነአና እዚኣቶም ምንም ምዕፀድ የብሎሚ ሸቃል የብሎሚ ሓጋዝ የብሎሚ እዚ ዝገበረና ሓገዝ ብጣዕሚ ና ቅኒአና እዚ እኽሊ ዝእከለሉ እኽሊ ኣብ መዓሉ ተዘይውዒሉ ተተባኸይኑ ለውጠ ይመፅ ማለት እዩ። ሕብረተሰብና ቆጢኡ ክቕመጥ እኒኦ ኣብ መዓሉ ክውዕል እኒኦ ብኽነት መርዓ ደርዓ ምን መየድሊ ኸዚ ማለት እዩ። ካብ እዋኑ ዘይሓለወ ዝናብን ባልዕን ንምድሓን ዝበፅሑ ዝራእቲ ተዓፂዶም ናብ ቆፎ ሓረስታይ ከኣት ኣብ ደጀን ዘሎ ክፋል ሕብረተሰብ ክረባረብ ከም ዝግባእ እውን ተሓቢሩ።